ጽሑፋት፣ ዛንታታት ናይ ቀደም። እምበኣርከስ፣ ኣብ መጨረሽታ ናይዚ ዝገበርክዎ ኢንተርቪው፣ ኣብ መጨረሽታ ክብሎ ዝደሊ፣ ፍልይ ዝበለ ተዘክሮታት ዘለኒ ብጾተይ ከይዘከርክዎም ክሓልፍ ኣይፈቱን፣ ፍቐዱለይ። ንሱ ድማ ቀዳማይ መሓመድ ብርሃን ነጋሽ፣ ብጻይና ዝነበረ ንፉዕ ካድር፣ ካብቶም ቀዳሞት ናይ ማሕበር ሸውዓተ ተመዝጊቡ፣ ንማሕበር ሸውዓተ ኣብ ዝብጻሕ ከብጽሓ ዝጸዓረ ጅግና ሰብኣይ ከይዘከርኩ ክሓልፍ ኣይደልን እየ። ናይ ንሱ ጥራይ ተመዝጊቡ ዘይኣኸሎስ፣ ንሙሉኣት ስድራ ቤቱ እውን ምሳና ኣብ ሓረካ ተሰሪዖም፣ ከም በዓል ዑመር ነጋሽ፣ ዓጣ ነጋሽ፣ መሓመድ ኣማን ነጋሽ፣ ኩሎም ስድራ ቤቱ ተመዝጊቦም ብሓንሳእ ኮይኖም ዝሰርሑ ዝነበሩ ጅግና ከይዘከርክዎ ክሓልፍ ደስ ኣይብለንን። መሓመድ ብርሃን ከም ኩልና ንፈልጦ ሓደ ጅግና ተዋጋኣይ፣ ጅግና ውግእ ዳንዴር ዝፍለጥ እዩ። ኣብ ዳንዴር ድማ ተሰዊኡ። ኣብ ዳንዴር ተሰዊኡ ተቐቢሩ ምስ ሓደረ፣ ንጽባሒቱ ጦር ሰራዊት ድዮም ኮማንዶስ ኣንበሳ ከም ዝቐተሉ ተረዲእዎም፣ ንጽባሒቱ ከይዶም ካብ ጉድጓድ ኣውጺኦም እንደገና ኣብ መንደፈራ ዘርጊሖሞ ውዒሎም። ስለዚ ከምዚኦም ዝኣምሰሉ ጀጋኑ ከይተዘከሩ ክሓልፍ ኣይደለኹን። መሓመድ ብርሃን ነጋሽ ታሪኽ ክዝክረካ እዩ። በዓል ጅግና፣ ጅግና ተቓላሳይ፣ ህዝቢ ኤርትራ ኣይርስዓካን እዩ። እንሻላህ ረቢ ርሓመልካ ብጻይ ሓመድ ብርሃን። ከምኡ እውን ብፍላይ ክዝክሮ ዝደሊ ብጻይና ስዒድ በሺር፣ ጅግና፣ ጅግና ኣንበሳ ዝኾነ መንእሰይ፣ ኣብ ማእከል ዕዳጋ ሓሙስ እናተሰቕለየ እናተሓንቀ ከሎ፣ ኣነ ክመውት እየ፣ ኤርትራ ግን ህልውቲ እያ ኢሉ ዝፈከረ፣ ኣብ ገጽ ጸላእቱ ቱፍ ኢሉ ዝተሰውአ፣ ዝተሓንቀ ጅግና ስዒድ በሺር ብጻይና መሳርሕትና ዝነበረ ከይዘከርክዎ ክሓልፍ እውን ኣይደልን። ብኽብሪ ክዝከሩ ዝግብኦም ጀጋኑ በዓል ስዒድ፣ በዓል መሓመድ ብርሃን ከምኡ እውን ብጾቶም ብኽብሪ ክዝከሩ እዮም፣ ንታሪኽ እውን ኣይርስዖምን እዩ። ከምኡ እውን ማሕሙድ እስማዒል ብጻይ፣ ማሕሙድ እስማዒል ሓደ ካብቶም ንጡፋት፣ ንፉዓት፣ ኣብ ሓረካ ኣሰር ዝገደፈ፣ ንቕድሚት ክትከይድ እውን ብዙሕ ዝሰርሐን ዝጸዓረን ብምዃኑ ከይዘከርክዎ ክሓልፍ ኣይፈቱን። ንሱ ጥራይ ከይኣክል ሓዉ ነይሩ፣ ኣሕመድ ዑመር፣ ኣሕመድ እስማዒል ንእሽተይ ሓዉ ነይርዎ። ሕጂሲ ዕድሚኡ ኣይፈቕደሉን እዩ ምሳና ክስራዕ። እንተኾነ ግን እቲ እሱ ዝሰርሖ ዝነበረ እቶም ስሩዓት ዓበይቲ እኳ ከምኡ ኣይሰራሕናን። ንኣብነት፣ እቲ ዶኩሜንቶታት ናህና፣ እቲ መምሓሪ ወረቐት ድዩ ወይ እቲ ፕሮግራም ናይ ስራሕ ኣብ ብዙሓት ድኳናት ኢና ዘሪእና ኣቐሚጥናዮ ነይርና። ሕጂ ከድልየና ከሎ፣ እቶም ዓበይቲ ከይጥርጥሩና ንፈርህ ስለ ዝኾንና፣ ንዕኡ ንዓ ኣሕመድ ኣብ ከምዚኣ ዝኣምሰለት ቦታ ከምዚኣ ዝኣምሰለት ነገር ኣብጽሕ ንብሎ፣ ብብሽክለታ ገይሩ ጥውይ ጥውይ ኢሉ ዘሳልጠልናን ዘባጽሓናን ዝነበረ እዩ። ከምዚኣቶም ዝኣምሰሉ ኣሽባል ኣናብስ ዝነበሩ ከይዘከርክዎም ክሓልፍ ኣይፈቱን። ከምኡ እውን ብዙሓት እዮም እቶም ክዝከሩ ዝግብኦም፣ እንተኾነ ግን ናይ ምናሕ ግዜ ኩሎም ክዝክሮም ኣይክእልን እየ። ግን ገለ ገለ ካብኣቶም ንኣብነት፣ ሓው ዓብዱራሕማን ዓብደላ ስራጅ ውፉይ ዝነበረ፣ ሓደ ግዜ መጽሓፍ ነይራትና ብናይ ሓረከተ ታሕሪር ኤርትርያ ብዓረብኛ ተጻሒፋ መጽያ። ሕጂ ብእንግሊዘኛ ዘተርጉመልና ስኢንና፣ ንዕኡ ምስ ሃብናዮ ብዘይ ገለ ነገር መጽሓፍ ምሉእ ኣተርጒሙ ሂብና። ስለዚ ረቢ ርሓመልኩም፣ ንጀና ይኹን ሰፈርኩም ንብሎም። ከምኡ እውን ብጾት ክርስዖም ዘይክእል ከም በዓል ሙሳ ኣራሖ፣ ትኩእ ይሕደጎ፣ መተኣስርተይ ኣብ ኩለን ማእሰርቲ ተኣሰርኩለን፣ መራኸብቲ ጸበባይን ጸገምን ብሓንሳእ ኮይንና ንረኽቦን ንውዕሎን ዝነበርና ብጾት እዮም። ስለዚ እዞም ብጾት እዚኣቶም ድማ ናይ ብሓቂ ብጅግንነት ዝሰርሑ ዝነበሩ እዮም። ከይዘከርክዎም ክሓልፍ ኣይፈቱን። ከምኡ እውን ብጻይ መሓመድ ብርሃን ሓሰን ብፍልይ ዝበለ ተዘክሮታት ዘለኒ ምስኡ፣ ካብቶም ቀዳሞት ኣብ ሓረካ ተሰራዕና እሞ ብሓንሳእ ኮይንና ንሰርሕ ነበርና። ደኺመ ከይበለ ከይተገበዘ ኣብ ስራሕ ለይቲ ምስ መዓልቲ ዝሰርሕ ዝነበረ ናይ መንደፈራ ናይ ሰራይ ሓላፊ ነይሩ። ምስ ደበሳይ ኮይኖም ብዙሕ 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 ፍርያት ዘፍረዩ ጻዕረኛታት ሓቦኛታት እዮም። ስለዚ ከምኣቶም ዝኣምሰሉ ታሪኽ ኩሉ ግዜ ክዝክረኩም እዩ ይብል። ህልው ዝገበሩ ኣብ በር ሱዳን ከይዘከርክዎም ክሓልፍ ኣይፈቱን። ኩሎም እውን መይቶም እዮም። ረቢ ርሓመሎም፣ ረቢ ንጀና በሎም። እንተኾነ ግን ስርሖምን ታሪኾምን እናተዘከረ ክነብር እዩ። ስለምንታይ ንማሕበር ሸውዓተ ንመጀመርያ ግዜ ኣብ ኤርትራ ብስሩዕ ተመዝጊቡ ሰብ ክንቀሳቐስ ዝጀመረ በቲ እሶም ዘዳለውዎ ናይ ስርዒት ናይ ማሕበር ሸውዓተ እዩ ነይሩ። ስለዚ እዞም ሰለስተ እዚኦም ድማ ምስቶም ብጾቶም ኣብ በር ሱዳን ከይዶም ዝፈጠርዎ ከይመስገንኩኹም ክሓልፍ ኣይደልን። ታሪኽ እውን እንዳዘክረኩም ክነብር እዩ። ስለዚ ከምኡ እውን ስውኣት ናይ ኣርባዓታት፣ እዞም ስውኣት ናይ ኣርባዓታት ካብ 40 ናብ 50ታት ተሰውኡ ጀጋኑ ሸባብ ዝነበሩ መንእሰያት፣ እዞም ሰባት እዚኣቶም፣ እዞም ስውኣት እዚኦም ጀጋኑ ዝኾኑ ናይ ራቢጣ ዝነበሩ ሸባብ ምእንቲ ኤርትራ ህልውቲ ንኽትከውን፣ ዶባን ባሕራን ተፈልጠት ሃገር ንኽትከውን፣ ህይወቶም ዝሓለፉ፣ ፈቐዶ ጎደናታት ዝሞቱ ከይዘከርናዮም ክንሓልፍ ኣይግባእን። እዞም ሰባት እዚኣቶም ታሪኾም ስጋዕ ሎሚ ሓደ ልዒሉ ክዛረብ ኣይሰማዕኩን። ናይ ብሓቂ ዘሐዝን እዩ ድማ። ንገዛእ ነብሳ እታ ኤርትራ ንብላ ዘለና፣ ሕጂ ንኾርዓላ ዘለና ህልውቲ ክትከውን ዝገበሩ እዞም ስውኣት እዚኦም እዮም። እዞም ሰብ እዚኦም ዘይተሰውኡ እንተዝኾኑ፣ ከምቲ ኣንድነት ዝበለቶ፣ ምሉእ ሕብረት ምስ ኢትዮጵያ ከይዱ እንተዝኸውን፣ ሎሚ ኤርትራ ዝብልዋ ሃገር ኣይምሃለወናን። ኤርትራ ኢልና ንኾርዓላ ዘለና ህልውቲ ኣይምኾነትን። ግን ሳላ እዚኦም ተሰውኡላ፣ ሳላ እዚኦም ዝሞቱ፣ ሳላ እዚኦም ዝወደቑላ፣ ኤርትራ ዶባን ባሕራን ፍልጥቲ ዝኾነት ህልውቲ ክትከውን ዝገበሩ እዚኦም እዮም። እዚኦም ክብርን ዝክርን ዝግብኦም፣ ብዓቢ ክዝከሩ ዝግብኦም ጀጋኑ መንእሰያት ህይወቶም ዝሓለፉ ከይተዘከሩ ክሓልፉስ ደስ ኣይበለንን። ስለዚ ክዝክረኩም ፍቐዱለይ። ረቢ ርሓመልኩም ኩልኹም፣ ኣንቱም ስውኣትና ንኩልኹም። ኣብ መጨረሽታ ቃለይ ድማ ክብሎ ዝደሊ፣ ኩሎም ብጾተይ መሳርሕተይ ዝነበሩ እከለ እከለ ኢልካ ቆጺርካ ዘይውድኡ እዮም። ክንደይ ዝኣምሰሉ ጀጋኑ ነይሮም። ንኣብነት ከም በዓል ስዒድ ያሲን ነስረዲን ዓርከይ፣ ከም ኣሕመዲን ዓብዪ ዓዲ ዓብድልቃድር፣ እዚኣቶም ከምኦም ዝኣምሰሉ ክንደይ ጀጋኑ፣ ክንደይ ኣናብስ፣ ብሓንሳእ ኮይንና ሰሪሕና ጎይና ኢና። ስለዚ እዚኦም ከምዚኦም ዝኣምሰሉ ክርስዑ ዘይግባእ፣ ብኽብሪ ክዝከሩ ዝግብኦም፣ ታሪኽ እናዘከረኩም ክነብር ከም ምዃኑ ኣይትረስዑ። ስለዚ እዞም ከምዚኦም ዝኣምሰሉ ጀጋኑ ካብ ከቢረ ጀሚርካ ኩሎም ስውኣት ናይ ምእንቲ ኤርትራ ተሰጥሑን ምእንቲ ኤርትራ ዝሞቱን ብኽብሪ ክዝከሩ ይግባእ። ከምኡ እውን እዞም ኩሎም ኣብ ሃገረሰብ ጥሪቶም ተዘምቱ፣ ገዛውቶም ዝነደደ፣ ብናይ ልኡኻት ናይ ኣንድነት፣ ብሽፍታ ናይ ኣንድነት ጌርካ እዛኖም ተቖርጹ፣ ክንደይ ግፍዒ፣ ክንደይ ገበን ተገይሩ እዩ። እዚኣቶምሲ ከመይ ገይሮም ይርስዑ? ታሪኽ እኮ ታሪኽ ኣይርስዕን እዩ። ሰብ ይረስዓ እምበር፣ ውዒሉ ሓዲሩ እውን እቲ ታሪኾም ናይዞም ጀጋኑ እዚኦም እንደገና ክፍልፍል፣ ክፍንቀል እዩ፣ ክወጽእ እዩ። ዓቢጥካ ኣይዕበጥን እዩ ታሪኽ። ስለዚ ኣንቱም ጀጋኑ ቅድሜና ከድኩሞ ዘለኹም፣ ንሕና እውን ከነርክበኩም ኢና። እንተኾነ ግን ክብርን ዝኽርን ንዘለዓለም ንኣኻትኩም ይኹን። ኣንቱም ጀጋኑ ኣሕዋተይን የዕሩኽተይን ኣያታተይን፣ ብሰላም ኣብ መቓብርኩም ዓሪፍኩም፣ ረቢ ንጀና በልኩም፣ ረቢ ርሓመልኩም እንሻኣላህ። ከምኡ እናበልኩ ኣብዚኣ ቃለይ ይዓጹ። ኣሕጽር ኣቢልካ ብድሕሪኡ መወዳእታ ኩሉ ቤት ማእሰርታት ምስ ወዳእካ እንታይ ጌርካ ገለ ኣሕጽር ኣቢልካ ጥራይ። ድሕሪ እዚ ዝበልክዎ ኮለል ዝበልናዮ ዓመታት፣ ድሕሪኡ ናብ ንቡር ናብራይ ተመሊሰ፣ ደቀይ ብስነ ስርዓት ከዕቢ፣ ደቀይ ከምህር፣ እሱ ድማ ንገዛእ ነብሱ ሓላፍነት ኢለ ናብኡ ጥራይ ናብ ደቀይን ናብ ስድራይን ጣሜታይ ኮይኑ፣ ግን ከምቲ ተመነኽዎ ደቀይ ኣብ ጽቡቕ ቤት ትምህርቲ በጺሖም፣ ጽቡቕ ተማሂሮም፣ ጽቡቕ ናብራ ዘለዎም ኮይኖም ኣለዉ። ኣልሓምዱሊላህ፣ ኣነ ድማ ጽቡቕ ኣለኹ ምስ ደቀይ። ከምዚ እናበልኩ ይሰናበተኩም ንብለኩም። ብስሚላህ ወልሓምዱሊላህ ወሰላቱ ወሰላሙ ዓላ ረሱሊላህ። እሞ ክቡር ወላዲና ሓርበኛ ኣቦና ኑር ዓብደልሓይ፣ ኣብ ገዛኻ መጺእና ንኽብሪ ዝኸፈልካዮ ሃገራዊ ዋጋ መስዋእቲ ንኽንስንድ፣ ዶኩመንት ንኽንዕቅብ ዘፍቀድካልና፣ ልብና ምስጋናና ንዓኻን ንምሉኣት ስድራ ቤትካን እናኣብጻሕና፣ ሕቡናትን ኩሩዓትን ኢና። ደቅኹም ዝኾንና ኣላህ ይወፍቐና። ኣሰርኩምን ሕድርኹምን ማሕላኹምን ክንቅጽል ልዑል ፈጣሪና ሓይልን ክእለትን ይሃበና እናበልና፣ ጀዛከላህ ኸይራን። ኣብ ቀጻሊ እንሻኣላህ ይራኸበና። ሽኩራን። እዛ ግንባር እዚኣ ግንባር ሃገራዊት እያ። ዋጋ ዝኸፈለት እያ። ጠጠው ኣቢልካ ኣብ ቅድሚ ህዝቢ ዝሰናሸወት ግንባር ምስዓማ ክብሪ ንዓይ። ባረከላሁ ፊክ። ሽኩራን። ሽኩራን። ማሻኣላህ። لا، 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 بارك الله فيك. ربنا يحفظك. ربنا يحفظك. ربنا يحفظك يا ابني. ربنا يحفظكم. ربنا يحفظكم. بارك الله فيكم. شكرا لكم. ንስኻትኩም ባኹም ገይሮም ደቅኹም የኽብርኹም ደቅኹም። ሕጂ ንሕና ባንዴራ ክንርኢ ንጽበ፣ ተረኣኻስ ንሱ መይቱ። ሕጂ እንታይ ተዘኪርሃና? ንዓኹም ወሲ ኣብኣ ተዘየንጠልጢለኩም ዕዳጋ ሓሙስ ዝበለናስ፣ ንሕና ኣልሓምዱሊላህ ኣለና፣ ንሱ ግን መይቱ። ዛንታታት ናይ ቀደም ንስነ ፍልጠት ኩሉ ምዕባለ ናይ ዓለም ይምዝገብ ኣሎ ጌና ይጽሕፍ ኣሎ ቀለም።